ኣብ ፊልጲ 4 ቁጽሪ 6፣ ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ሎማዓንቲ ብገለ እኳ ኣይትጨነቕ። ገለ ነገር ዘጨንቕ ነገርሲ ኣይሃሉ። Be free ማለት እዩ። ነጻ ኩን። ብገለ ነገር ኣይትጨነቕ። ገለ ነገር ዘጨንቐካ ነገርሲ ኣይሃሉ። እንታይ ደኣ ድሌትካ ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ጥራይ እንታይ ይኹን ይፈለጥ። ኣምላኽሲ ብጸሎትካን ብምስጋናን ጥራይ ይፍለጥካ እምበር ብገለ ነገር ኣይትጨነቕ። ምኽንያቱ ንሱ ዝሰምዕ ኣምላኽ እዩ። ጸሎትና ዝሰምዕ ኣምላኽ እዩ፣ ምስጋናና ኸኣ ዝቕበል ኣምላኽ እዩ። ስለዚ ንሕና ብነገራት ኩሉ፣ ብኹነታት ኩሉ ንኣምላኽ ከነመስግኖ ከለና፣ ናብኡ ክንቀርብ ከለና፣ ዘጨንቕ ነገር ዘበለ ኩሉ እንታይ ይገብሮ እግዚኣብሔር? የልግሶ ማለት እዩ፣ ይኣልዮ። ኣብ ህይወት ኩሉ ግዜ ደሓን ዝበሃል ነገር ኣሎ፣ ደይ ደሓን ዝበሃል ነገር ከኣ ኣሎ። ጽቡቕ መዓልታት ኣለዋ፣ ክፉኣት መዓልታት ከኣ ኣለዋ። ጽቡቓት ሰዓታት ኣለዋ፣ ደይ ጽቡቓት ሰዓታት ከኣ ኣለዋ። ኣብ ህይወትና ዘጋጥመና ነገር እዚኣተን ኩሉ ግዜ ኣለዋ። ይሰማዓና ኣይሰማዓና፣ እግዚኣብሔር ዘዳልወልና ኩሉ ግዜ ንዓና ጽቡቕ ነገር እዩ። ምክንያቱ ኣነ ዝሓስበልኩም ሓሳብ፣ ሓሳብ ሰናይ፣ ጽቡቕን ተስፋን መፈጸምታን ዘለዎ ደኣ እምበር ናይ ክፉእ ኣይኮነን ኢሉ። ሰይጣን ከኣ እንታይ ዝሓስብ? ኣንጻር ናቱ ዝሓስብ። ኣነ ዝሓስበልኩም ሓሳብ ይብልካ ሰይጣን ከኣ ከጥፍእ፣ ክሰርቕ መጀመርታ፣ ሰሪቑ እንታይ ይገብር? ይሓርድ፣ ሓሪዱ እንታይ ይገብር? ክቐትል። እዚ እያ ናይ ሰይጣን ከኣ እዚ እያ። ፍልልዩ እዚ እዩ። ኣምላኽ ዝሓስበልና ህይወት ክሓስበልና ከሎ፣ ሰይጣን ከኣ ጥፍኣትን ሞትን ጥራይ ዝሓስበልና። ስለዚ እዚ ኩሉ ግዜ ሓሳብ ኣምላኽን ሓሳብ ሰይጣንን ክንፈልጦ ክንክእል ኣለና ማለት እዩ። ኣምላኽ ዝሓስበልና ሰናይ ድሕር ደኣ ኮይኑ፣ ነቲ ኣብተን ክፉኣት መዓልታት ዝመስላ፣ እከያት መዓልታት ዝመስላ፣ ግናያት መዓልታት ዝመስላ፣ ገለ ነገር ክመጽእ ከሎስ ኣብ ህይወትና እንታይ ኢና ክነለማምዶ ዘለና? ንሕናሲ እንታይ ኢና ክንገብር ዘለና? ኣብቲ ግዜ እቲስ እንታይ ኢና ክንገብር ዘለና? ኣብቲ ቦታ እቲስ ናትና ዕዮስ እንታይ እዩ? ናትና ግደሲ እንታይ እዩ? እዩ ዝብል እሞ፣ ከምኡ ኢልዎ ኣሎ ንጢሞቴዎስ፣ ካልኣይ ጢሞቴዎስ ሳልሳይ ምዕራፍ ቁጽሪ 1 እንታይ ኢሉ? ኣብተን ዳሕሮት መዓልታት ክፉእ ዘመን ከም ዝመጽእ እዚ ፍለጥ። ርኢኹም? ኩሉ ግዜ ዳሕሮት መዓልታት ዝበሃል ኣለዋ። ዳሕሮት መዓልታት ማለት ድሒረን ዝመጻ መዓልታት ኣለዋ። እሳተን እዘን መዓልታት እዚኣተን ከ እንታይ ኢልወን? ክፉእ መዓልታት ኣለዋ ማለት እዩ። ሕጂ ክፉእ መዓልታት ኣለዋ እሞ፣ እዚ ክትፈልጥሲ ይግብኣካ እዩ። እዚ ፈሊጥካ ግን ንስኻስ እንታይ ኢኻ ክትገብር ዘለካ? እዚ ምዃኑስ ፈሊጥካ ኣለኻ። ክፉእ መዓልታትሲ ይመጽእ ኣሎ። እከያት መዓልታትሲ ይመጽእ ኣለዋ። ዝተዳለዋ መዓልታትሲ ኣለዋ። ንስኻ ከ እንታይ ክትገብር ኣለካ እዩ ዝብሎ ዘሎ። ካብዚ ነገር እዚ ከመይ ጌርካ ክትመልኦ ከም ዘለካ ንርእስኻስ እንታይ ኢኻ ክትገብራ ዘለካ ድሕር ኢሉ፣ ንርእስኻ ካብዚ ነገር እዚ እንታይ ክትገብር ክትወጽእ ድሕር ኮንካ ኣምልኾ ኣላምዳ። ንኣምላኽ ብምምላኽሲ ኣላምዳ ህይወትካ። እግዚኣብሔርሲ ኩሉ ግዜ ዝጽበየካ ነገርሲ ኣሎ። እንታይ ከተምልኾ? ንኣምላኽ ከነምልኾ ከለና ኣምላኽ ክምለኽሲ ይመጽእ እዩ። ማለት እቲ ተምልኾ ኣብ ቅድሜና ክህሉ ኣለዎ። ኣብ ጣዖት ዘምልኹ ናበይ እዮም ዝኸዱ? ናብቲ ጣዖት እዮም ዝኸዱ፣ ናብቲ ስእሊ እዮም ዝኸዱ፣ ናብቲ ማርሞ እዮም ዝኸዱ። ንምንታይ? ክብሪ ክህብዎ፣ ከምልኽዎ፣ ከመስግንዎ። ንሕና ድማ ንኣምላኽና ህያው ዝኾነ ኣምላኽ፣ ብመንፈስን ብሓቅን ዝምለኽ ኣምላኽ፣ ኣብ ዝኾነ ቦታ ዝምለኽ ኣምላኽ፣ ንሕና ብመንፈስ ኮና ክንጅምር ከለና ኣምላኽ ደበኽ ኣብ ቅድሜና። ስለዚ ኩነታት፣ ገለ ነገራት፣ ገለ መለ፣ ገለ መዓልታት ክፉኣት፣ ገለ መለ ዝተዳለወ ኣለዋ፣ እወ ኣለዋ። ንስኻ ግን ብኣምላኽካ ተኣማሚንካ ንእግዚኣብሔር እናኣምለኽካዮ ግን ኣብ ቅድሜኻ ንእግዚኣብሔር ትገብሮ። ንኣምላኽ ኣብ ቅድሜና ድሕር ደኣ ጌርናዮ፣ ኣምላኽ ምሳና ድሕር ደኣ ኣሎ ኮይኑ፣ እግዚኣብሔር ደጀንና ድሕር ደኣ ኮይኑ፣ መን እዩ ክቃወም ዝኽእል? መን እዩ ክመጸካ ዝኽእል? ኩነታት ንዓኻ እንታይ ክገብረካ ይኽእል? ጉዳያት እንታይ ክገብረካ ይኽእል? ዋላ ሓንቲ። ዋላ ሓንቲ። ምኽንያቱስ ንሕናሲ ካብ ዘምጻናዮ ነገርሲ ዋላ ሓንቲ ነገርሲ የለን። ኣምላኽ ዝሃበና መዓልታት እሱ እዩ። ኣምላኽ ዝሃበና ግዜያት ንሰንን ከነምልኸለን ምስኡ ክንነብር ዝሃበና ግዜያት ንዕኡ ባህ እናበለና ክንነብር እግዚኣብሔር ሂብና ኣሎ። ስለዚ ነተን መዓልታት ባህ ኢልና ክንርእየን፣ ባህ ኢልና ከነመስግነን እግዚኣብሔር ይደልየና ማለት እዩ። ኣምላኽ ዝተመስገነ ይኹን። የሱስ ጎይታ እዩ። ስለዚ ድሓር መዓልታት ኣለዋ። ኤፌሶን ከዓ ኣብ ሻድሻይ ምዕራፍ ኣብ ቁፅሪ 10 ከባቢ እዩ። ድሕር ደኣ ቀልጢፍና ነውፅእ ሰባት ኣለና ኮና ነውፅእ እሞኒ ከነንብቦ ንኽእል ኢና ማለት እዩ። ኤፌሶን ሻድሻይ ምዕራፍ። ስለዚ በታ እክይቲ መዓልቲ ምቁዋም ምእንቲ ክትክእሉ። እንታይ ክትክእሉ? እስከ ምቁዋም ንበል ኩላትና። ምቁዋም ዝበሃል ነገር ኣሎ ማለት እዩ። ተቃዋማይ ክትከውን ክትክእል ኣለካ። ነናይ ነተን ክፉኣት መዓልታት፣ ነተን እከያት መዓልታት፣ ነታ እክይቲ መዓልቲ ምቁዋማ ምእንቲ ክትክእሉ፣ ጠጠው ምእንቲ ክትብል፣ ከይትስዕረካ መዓልቲ እዛ መዓልቲ እዚኣ ናይ ዓወት መዓልትኻ ኮይና ምእንቲ ክትርከብ፣ ሰይጣን ክትሰዓር ኢሉ ዘዳለወልካ መዓልቲ፣ ንስኻ ግን ናብኣ ተዓዊትካ ምእንቲ ክትውዕል ሲ ማለት እዩ። ምእንቲ ክትክእሉ። እምበኣር ምኽኣል ዝበሃል ንምቅዋም ክእለት የድሊ ማለት እዩ። ክንቃወመሉ ዝተዋህበና ናይ እግዚኣብሔር ቃል፣ ካብ ክልተ ዝኣፉ ሴፍ ዝበልሕ ቃል ኩሉ ግዜ ድሕር ኣሎ ኮይኑ፣ ሰይጣን ክመጽእ ከሎ፣ የሕዋተይ ሓደ ነገር ክነግረኩም እየ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ እዚ ጥራይ እኹል ኣይኮነን። ኖ። ቃል ኣምላኽ፣ ብቓል ኣምላኽ ክትምልሶ። ቃል እግዚኣብሔር እንታይ ይኾን ኣሎ? ንዓኻ ሓይልና እዩ። ምክንያቱ ካብ ክልተ ዝኣፉ ሴፍ ዝበልሕ። ብቓል ክመጸካ ከሎ ብቓል ትምልሰሉ። ብነገር ክመጽእ ከሎ ኣብ ቃል እግዚኣብሔር ከምዚ ድብል። ሰይጣን ንየሱስ ክፍትኖ ክመጽእ ከሎ ስኒ እንታይ ኢልዎ? እንሆ ነዚ ኣእማንሲ እንጌራ ግበሮ። ጠሚኻ ኢኻ ዘለኻ እሞ እንጌራ ጌርካስ ብላዕ ኢልዎ። ስለዚ ሰጎግካ ኣለኹስ ኣይበለን፣ ትኽ ኢሉ ቃል እግዚኣብሔር ኣምጺኡ። ሰብሲ ብቓል ኣምላኽ እምበር ብእንጌራ ጥራይ ኣይነብርን እዩ ኢሉ መሊስሉ። ተወዲኣ። ቃል ብቓል ኣብ መወዳእታ ግን ከይትርሓቕ ኢልዎ ማለት እዩ። ስለዚ ጎይታ ሰይጣን ኩሉ ግዜ ከዛርበካ ግዜ ኣይትህቦን። ነተን ዝመጻኻ ግን ንዐን ግን መሊስካ እንታይ ክትብሎ ኣለካ? ኪድ ክትብሎ ግን ኣለካ። ይኸይድ ማለት እዩ። ስለዚ እግዚኣብሔር ኣምላኽ ይመስገን። ነተን ዝመጻ መዓልታት እንዳፈለጥና ምቅዋም ክንክእል ከኣ ከም ዘድልየና ቃል እግዚኣብሔር ከምዚ ይነግረና ማለት እዩ። ሃዋርያት ቅድሚ ትንሳኤ ክፉኣት መዓልታት የሕሊፎም። እቶም መዓልታት እቲኣሲ ካብታ ጎይታ ዝተታሕዘላ ግዜ ክሳዕ እታ ናይ ትንሳኤ ሰዓት፣ የሱስ ክርስቶስ ከኣ ክሳዕ ዝግለጸሎም፣ ክሳዕ ኣብቲ ዕጹው ቦታ መጺኡ ሰላም ንዓኻትኩም ይኹን ዝበሎም፣ እተን ሰዓታት እቲኣተን፣ እተን መዓልታት እቲኣተን ኣዝየን ክፉኣት መዓልታት ነይረን። ተዓጽዮም ብፍርሃት ተዋሒጦም ናበይ ከም ዘብሉ ኣይፈልጡ፣ ተዓጽዮም ሽጉርጉር ኣቢሎም ዓጽዮሞ ነይሮም። ነገራት ዓጻጺኻ ድሕሪ ሕጂ ኣነ ካብ ገለ ነገር በቃ ከምዚ ክኸውን ኣይክእልን እየ፣ በቃ ካብዚ ነገር ዝወጽእ ስለ ዘይክእል ብፍርሃት ተዋሒጥካ ዕጽውጽው ከተብል ትኽእል ኢኻ። ነገር ግን ኣብቲ ኩነታት እዚ ግን ይጽልዩ ነይሮም እዮም። ጎይታ ከኣ ኣብቲ ዓጽዎ ቦታ ከኣ መጺኡ ከኣ ሰላም ንዓኻትኩም ይኹን ኢልዎም ማለት እዩ። እግዚኣብሔር ይመስገን። ነገራት እኮ ዕጽውጽው ተበለና፣ ነገራት እኮ ዕጽውጽው እንተበልናዮ፣ ፍርሃታት መጺኡ እኳ ነገራት እንተበለ፣ ግን ጎይታ የሱስ ግና ህያው እዩ። ኣብቲ ዕጹው ቦታ፣ ኣብቲ ነገራት ዓጽየ እየ ዝበልናዮ፣ ኣብቲ ነገር ሕጂ ተወዲኡ ዝበልናዮ ነገር፣ ኣብኡ የሱስ ክርስቶስ መጺኡ ሰላም ንዓኻትኩም ይኹን በለና። ኣምላኽ ይመስገን። የሱስ ጎይታ እዩ። ስለዚ እቲ ክርስቶስ ዝህበና ሰላምሲ ንሱ ነባሪ ሰላም ስለ ዝኾነ፣ ኩሉ ግዜ ሰላም ምስ ክርስቶስ ዘለና ክንሕልዎ ክንክእል ኣለና። ብዝተፈላለየ ዓይነት ኩነታት፣ ብዝተፈላለየ ዓይነት መገዲ ነገራት እንተመጸ፣ ሰላም ምስ ክርስቶስ ዘለና ግን ክውሰድ ግን የብሉን። ምክንያቱ ናይ ኩሉ ነገር ሓላይ፣ ናይ ኩሉ ነገር ዝርኢ፣ ጎይታስ ንኩሉ ነገርሲ ይጥምት፣ የዒንቱስ ይዞራ፣ ይሪኣ፣ ይርኢ። በቃ ኩሉ ነገር ይሪኦ ስለ ዝኾነ፣ ኣባና ዘሎ፣ ኣብ ክርስቶስ ዘለና ሰላም ግን ንሱ ግና ውሑስ ክኸውን ኣለዎ። ውሑስ ማለትሲ ዚሸር ክኸውን ኣለዎ ማለት እዩ። ዝተወሓሓሰ ሓደ ነገር ስኒ ኣቐምጥ ዘበልናዮ ነገር ኮይኑ ክርከብ ክኽእል ኣለዎ። ሓደ ታሪኽ ክንርኢ ኢና። እዚ ታሪኽ እዚ ድማ ኣብ ግብረ ሃዋርያት 16 ምዕራፍ 16 ግብረ ሃዋርያት። እቲ ታሪኽ ኩሉና ስለ ንፈልጦ፣ ጳውሎስን ሲላስን ሓደ ግዜ ኣብ ሓደ ከተማ ወንጌል ምስ ነገሩ፣ ነታ ጠንቋሊት ድማ ደድሕሪኦም እንዳኸደት፣ "እዚኣቶም ባሮት ልዑል ኣምላኽ እዮም" እንዳበለት ብዛዕባኦም ትዛረብ ከላ፣ ጳውሎስ ድማ ነቲ መንፈስ ኣለልዩ ካብኣ ክወጽእ ምስ ኣዘዞ፣ እሞ እቶም ጎይታታ ድማ ብኣኣ ብዙሕ ይረብሑ ነይሮምሲ፣ ተገምጢሎም ብምኽንያት ጳውሎስን ሲላስን እቲ ናቶም ረብሓ ስለ ዝተረፎም፣ ንጳውሎስን ሲላስን ናበይ ኣእትዮሞም? ናብ ቤት ማእሰርቲ ከም ዝኣትዉ ገይሮሞም። ኣብቲ ቤት ማእሰርቲ ምስ ኣተዉ ዝገበርዎ ወይ ከዓ ዝኾነ ነገር እቲ ታሪኽ ከንብቦ እየ። እቲ ካብ ቁጽሪ ካብ 21 ኣቢለ ከንብቦ እየ ደሓን። እቲ ሓሳቡ ዳሕራይ ኣብ ዝኾነ ግዜ ከይድና ንሪኦ። እዞም ሰባት እዚኣቶም ኣይሁድ እዮም፣ ንኸተማና ኸኣ የናዕብዋ ኣለዉ። ንሕና ሮማውያን ክንቅበሎ ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምጽእዎም። እቲ እኩብ ህዝቢ ኸኣ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ኪዘብጥዎም ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣእተውዎም። ነቲ ሓላዊ ስራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም። ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዚናወጽ ብርቱዕ ምንድቕዳቕ ምድሪ ኮነ። ብኡብኡ ኸኣ ኩሉ እቲ ማዕጾ ተኸፍተ፣ ናይ ኩላቶም ኣቕሑ እውን ተፈትሐ። እቲ ሓላው እሱራት ምስ ተበራበረ ኸኣ፣ ማዕጾ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፉ መሊሑ ርእሱ ክቐትል ደለየ። ጳውሎስ ግና፣ "ኩላትና ኣብዚ ኣሎና እሞ፣ ኣብ ርእስኻ እከይ ኣይትግበር" እናበለ ዓው ኢሉ ጨደረ። ንሱ ድማ መብራህቲ ሃቡኒ ኢሉ እናጎየየ ኣተወ፣ ራዕራዕ እናበለ እውን ጳውሎስን ሲላስን ሰገደሎም። ናብ ግዳም ኣውጺኡ ኸኣ፣ ጎይቶተይ፣ ምእንቲ ክድሕንሲ እንታይ ክገብር ይግብኣኒ? በሎም። ንሳቶም ከኣ፣ ብጎይታና የሱስ እመን እሞ ንስኻን ቤትካን ክትድሕኑ ኢኹም በልዎ። ንእኡን ኣብ ቤቱን ንዘለዉ ኩላቶም ከኣ ቃል እግዚኣብሄር ነገርዎም። በታ ሰዓት እቲኣ ብለይቲ ወሲዶም ኣቕሳሎም ሓጸቦም። ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመኖም ምስ ኩላቶም ስድራ ቤቱ ተሓጎሰ ይብለና። ኣምላኽ ይመስገን። እዚ ታሪኽ እዚ፣ እዞም ሰባት እዚኣቶም ታሪኾም ከምዚ ይመስል። መጀመርታ ዝተኣዘዞ ተኣዛዛይ እቲ ሓለቓ እሱራት እንታይ ክገብር እዩ ተኣዚዙ? ኣብ ቤት ማእሰርቲ ከእትዎም እሞኒ ኣጽኒዑ ክኣስሮም። ኣጽኒዑ ክኣስሮም፣ ከም ዘይንቀሳቐሱ፣ ከም ዘይወጹ ምዃኑ ኣብ ውሽጢ ይብል፣ ውሽጢ ቤት ማእሰርቲ ብምንም ነገር ክሃድሙሉ ኣብ ዘይክእሉ ቦታ ኣብኡ ኣትዮም፣ ኣብኡ ክእሰሩ፣ ኣብኡ ከዓ ምንም ነገር ንኸይገብሩ ንኸይኮኑሲ ኣጽኒዑ ክኣስሮም ከም ዘለዎ ክእዘዙ ከሎ ኢና ንርኢ። ስለዚ እተን እሳቶም ዝገበርዎ ነገር እንታይ ገይሮም? ኣብዚ ኩነታትሲ እንታይ እዮም ገይሮም? እዞም ሰባት እዚኣቶምሲ ብኣጽኒዖም ኣብ ጉንዲ እዮም ተጠምጢሞም ተኣሲሮም ዘለዉ። ምንም ነገር ክገብሩ ከም ዘይክእሉ፣ ምንም ነገር ክመልቁሉ ኣብ ዘይክእሉ ቦታ እዮም ኣትዮም ዘለዉ። ስለዚ ኣብዚ ኩነታት እዚ ግን እንታይ ክገብሩ ከለዉ ኢና ንርኢ ዘለና ድሕር ኢልና፣ መጀመርታ ክገብሩ ከለዉሲ እንዳጸለዩ እንዳለመኑ ንኣምላኽ እንታይ ይገብሩ ነበሩ? የመስግኑ ነይሮም ማለት እዩ። ኣብ ቤት ማእሰርቲ ኮንካ ክተመስግን ትኽእል? እሞ ብሓለውቲ እንዳተሓለኻ፣ ቁስሊ ከለካ፣ ጨፋፈቕ ኢልካ ከለኻ፣ መዓት ማህረምቲ ከለካ፣ መዓት መዝበጥቲ ከለካ፣ እወ መዓት ማህረምትን መቕዘፍትን ከለካ፣ ኣብዚ ቦታ እዚ ግን እዚኦም ሰባት እዚኣቶም ምንም ነገር ናይ ዝሪኦም ዘሎ፣ ኣሲርዎም ዘሎ ነገር፣ ቆሲሎሞ ዘለዉ መቕሰልቲ፣ ምንም ነገር ከይረኣዩ ግን ንኣምላኽ ከምልኾ ከለዉ ንርኢ ኣለና ማለት እዩ። እግዚኣብሔር ይመስገን። ስለዚ ዝኾነ ይኹን መቕሰልቲ፣ ዝኾነ ዓይነት ማህረምቲ፣ ዝኾነ ዓይነት ጉዳይ ኣብ ህይወትካ ዋላ እንተጋጠመካ፣ ንኣምላኽ ካብ ምምላኽ ግን ጠጠው ኣይትበል። ንእግዚኣብሔር ኣምልኮ፣ ንእግዚኣብሔር ኣመስግኖ፣ ንእግዚኣብሔር ለምኖ፣ ንእግዚኣብሔር ኣምልኮ። ኩነታት ብዘየገድስ፣ ማእሰርቲ ይሃሉ፣ ማህረምቲ ይሃሉ፣ ገለ ይሃሉ፣ ገለ ይሃሉ፣ ንኣምላኽ ምምላኽ ግን ጠጠው ኣይተብል። ንኣምላኽ ምዝማር ግን ጠጠው ኣይተብል። ንኣምላኽ ምግልጋል ግን ጠጠው ኣይተብል። እቲ ትሕግዝኒ ትኽእል ኢኹም እንዳበልኩ እቲ ዘሎ። ድሕሪ እቲ ክጽልዩ ከለዉ እንዳለመኑ፣ እወ፣ እንዳለመኑ ትብል ጽልዩ ነበሩ ትብል። ኦኬ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናመስገኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። እዞም ሰባት እዚኣቶም ተኣሲሮም እዮም ዘለዉ። መተኣስርቲ ከኣ ኣለዎም። ካብ ዝገርም ከኣ መተኣስርቲ ከኣ ኣለዎም። እዞም ተኣሲሮም ዘለዉ ምስኣቶም ብዛዕባ መዝሙር ኣይፈልጡ፣ ብዛዕባ ጎይታ ኣይፈልጡ፣ ብዛዕባ እምነት ምንም ነገር ኣይፈልጡን እዮም። ኣብ ቤት ማእሰርቲ ዝፈልጥዎ ሓደ ነገር ርእስኻ ምድናን ጥራይ። ብዛዕባ ቤት ማእሰርቲ ኣይፈልጥን እየ፣ ተኣሲረ ስለ ዘይፈልጥ፣ ግን ባዕልና ክንስእሎ ንኽእል ኢና። እንታይ ከም ዝኸውን፣ ተኣሰረ ሰብ ተኣሲሩ እዩ። ሓይሊ የለን። ከም ድላዩ ክገብር ኣይክእልን እዩ። ተጠምጢሙ እዩ ዘሎ። ምንም ነገር ሓይሊ የብሉን። እቲኣቶም ኩሎም ተኣሲሮም ርእሶም ኣድኒኖም ከለዉ፣ እዞም ሰባት እዚኣቶም ግና ማህረምቲ ኣለዎም፣ ተጠምጢሞም እዮም ዘለዉ። ነገር ግን እንታይ ይገብሩ ኣለዉ? ይዝምሩን የምልኹን ነይሮም ማለት እዩ። እንዳዘመሩ እንዳምለኹን ከለዉ ከኣ እቶም እሶም ተኣሲሮም ዝነበሩ እንታይ ገይሮም ኣለዉ? እንታይ ይገብሩ ነይሮም? ይሰምዑ ነይሮም። ስለዚ እስኻ ተኣሲርካ ኣለኻ፣ እስኻ ኩነታትካ ገለመለ ኮይኑ ኣሎ። ኣብዚ ኩነታት እዚ እንዳዘመርካን እንዳምለኽካን ከለኻስ ካልእ ኸኣ ከም ዝሰምዓካ፣ እቲ ሰምቶም ዝሰምዑ ነበሩሲ በቃ ብምግራም እዮም ዝሰምዑ ነይሮም። ኣብ ምስማዕሲ ኣዝዩ ኣገዳሲ እዩ። ምስማዕሲ ኣዝዩ ኣገዳሲ እዩ። ኣንታ ሰሚዕካ ሽግርካ ክፍታሕ ይኽእል እዩ። ብምስማዕ ሽግራት ክፍታሕ ይኽእል እዩ። ብምስማዕ ነገራት ክብተኽ ይኽእል እዩ። ብምስማዕ መቓውሕ ክስበር ይኽእል እዩ። ኣብዚ መጺና ሰዓታትና ግዜናን ገለመን ቀቲልና ክንደይ ነገር ክንገብር ክንክእል ከለናስ ኣብ ቤት ኣምላኽ መጺና ስኒ ሓሳብ ተግባርና ይኹን ገለ ነገር ይኹን ክውሰድ ይኽእል እኳ እዩ። ዓዲ ክንከይድ ንኽእል ኢና። ኣብ ደገ ክንህሉ ንኽእል ኢና። ብዙሕ ውራያት ኣዋዲና፣ ብዙሕ ነገራት ኣቃላጢፍና፣ ብዙሕ ነገር ወዲና፣ ኣርባዕተ ነጥቢ ጌርናስ ወዲና ክንከውን ንኽእል ኢና። ኣብዚ ዝመጽእ፣ እዚ ኩሉ ግዜ ወሲድካ፣ እዚ ኩሉ ገለ ወሲድካስ፣ በቃ፣ ጃስት ስቕ ኢልካ በቃ መጺኻ ትኸይድ። ይከኣል እዩ። ነገርካ ብምስማዕ ከይፈታሕካዮ፣ ነገርካ ብምስማዕ ከይተዓራረኻዮ፣ ነገርካ ብምስማዕ ከይተበኸተኸልካ ክትከይድ ይከኣል እዩ። እዞም ሰባት እዚኣቶም ግን እንታይ ይገብሩ ነይሮም? ይሰምዑ ነይሮም ማለት እዩ። ኣሕዋተይ፣ ኣምልኾ ክኸውን ከሎ፣ ዝማሬ ክኸውን ከሎ፣ ናይ እግዚኣብሔር ነገር ክፈስስ ከሎ፣ የሕዋተይ፣ ኣቓልቦና ኩሉ፣ ድሌትና ኩሉ፣ ሓሳብና ኩሉ ብፍጹም ኣብዚ ምሳና ደጋዊ ዝኾነ ነገር ሓሳብ ኣብዚ ቤት እዚ ክኣቱ ኣይግብኦን እዩ። ከመይ ክንኣቱ ኣለና? ምስቶም ዝዝምሩ ክትኣቱ ኣለካ፣ ምስቶም ዘምልኹ ክትኣቱ ኣለካ፣ ምስቶም ዝሰብኩ ክትኣቱ ኣለካ። ኣብቲ ቃል ኣምላኽ ምስኦም ኮንካ ክትሰብኽ ኣለካ። እንዳተዘርበ ከሎ ንዓኻ እውን ምግላጽ ክመጸካ፣ ንዓኻ ዝፈትሓካ ነገር ክህልወካ ስለ ዝኽእል ክትሰምዕ ክትክእል ኣለካ። እግዚኣብሔር የዒንቲ ልብና፣ እዝኒ ልብና ኩሉ ይኽፈተልና። ይኽፈተሉ፣ ኣሜን ዶ? ኣሜን። ኣሜን። ከምዚ ይኽፈተልና። እግዚኣብሔር ይመስገን። ብዙሕ እዋን ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለሙ ብዜማ የመስግኑ ነበሩ። እቶም እሱራት ከኣ እንታይ ይገብሩ ነበሩ? ይሰምዕዎም ነበሩ። በቃ ገለ ነገር ዋላ ይሃልኻ፣ ደሸግነካ፣ ዝጠንጠመካ ነገር ዋላ ይሃሉ፣ ስማዕ ግን ጽን በሎ ነቲ ቃል ኣምላኽ፣ ጽን በሎ ነቲ ኣምልኾ፣ ጽን በሎ ነቲ መዝሙር። እቶ ኣብቲ መዝሙር። ኣይትፈልጦን ኢኻ እቲ መዝሙር፣ እቶ ግን ብመንፈስ ኣብቲ መዝሙር። ኣይርዳእካን ድዩ? እቶ ግን ንስኻ ብመንፈስ ኣቲኻ ግን ሓንበስ። ነገራት ክፍታሕ ክትርኢ ኢኻ። ነገራት ክወድቕ ክትርኢ ኢኻ። ኣሜን ድዩ? ኣሜን። የመስግኑ ነበሩ፣ እቶም እሱራት ከኣ ይሰምዑ ነበሩ። ስለዚ ኢሎም፣ ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ኢሎም። እንታይ? ብድንገት። ነገራት ሎሚ ክኸውን ኣለዎ ዝበሃል ነገር የለን። ሎሚ እዚኣ ነገር እዚኣ ክትከውን ኣለዋ ነገር ኣይትበል። ነገራት እዚኣ ነገር እዚኣ ከምዚ ክኸውን ኣለዎ እናበልና ብዙሕ ነገራት ንሓስቦ ኣብ ህይወትና፣ ኣብ ገለ፣ ኣብ ዝተፈላለየ መገዲ ነገራት ከምዚ ክኸውን ኣለዎ፣ ከምዚ ክኸውን ኣለዎ፣ ከምዚ ኣለዎ ኢልና ብዙሕ ነገራት ክንሰርሕ ንኽእል ኢና። ብዙሕ ነገር ክንሃንጽ ንኽእል ኢና። ብዙሕ ነገር ናትና ክነዳልዎ ንኽእል ኢና። ብድንገት ግን ናይ እግዚኣብሔር ነገር ዝኸውን ስቕ ኢልካ ዝኸውን ነገር የለን። ኣይንለፍልፍ፣ ብዙሕ ኣይንዛረብ፣ ብዙሕ ነገር በቃ ታዕታዕ ላዕትን። እዚ ስራሕ ናትና እዩ። ናይ እግዚኣብሔር ነገር ግን ድንገታዊ ግዜ ይመጽእ። መንፈስ እግዚኣብሔር ድማ ብድንገት ሃንደበትካ እንታይ ገበሮም? መጾም። ይጽበይዎ ነይሮም። መበል 50 መዓልቲ እግዚኣብሔር መዓልቱ ሓልዩ መጺኡ ደበኽ ኢልዎም እግዚኣብሔር መንፈስ ቅዱስ። እግዚኣብሔር ዝተመስገነ ይኹን። ከምኡ ኸዓ ናተይ ናትኩም ጉዳይ ብድንገት ክኸውን እዩ። ድንገት እዩ፣ ድንገት እዩ ዝኸውን። ሎሚ ክኾነለይ ኢልካ ይጽበ፣ ንዓመታ ከም ዝኸውን ኢልካ ትጽበ፣ ከምዚ ትግበር። ድንገት ግን ነገራትካ ኩሉ ክውዳእ እዩ። በታ ምዱብ ሰዓታ ንሳ ድማ እግዚኣብሔር እንታይ ገበራ? በጽሓ ይብል። ናይ ምብጻሕ ግዜ እግዚኣብሔር ኣለዎ። መዓስ? ድንገት። ንኣብርሃም እግዚኣብሔር ከመይ ከም ዝበጽሖ ምንም ነገራት ኣብ ዝወድኣሉ ግዜ ኣብ ሓደ ቦታ ኮፍ ኢሉ እንዳተጸባበየ ከሎ ግን እግዚኣብሔር ግን መጺዎ። ኣይተጸበዮን። እግዚኣብሔር ክመጽእ ኣይተጸበዮን። እግዚኣብሔር ከመይ ይመጸካ ኣይትፈልጥን ኢኻ። እግዚኣብሔር ብመን ከም ዝመጽእ ኣይትፈልጥን ኢኻ። ኣምላኽ ብሰብ ድዩ ክመጸካ፣ ብሰበይቲ ድዩ ክመጸካ፣ ብሰብኣይ ድዩ ክመጸካ፣ ብቆልዓ ድዩ ክመጸካ፣ ብኸመይ መገዲ ከም ዝመጸና ኣይንፈልጥን ኢና። ናይ እግዚኣብሔር ናትና ጉዳይ ግና ናይ ምጽባይ ጉዳይ ግን ናትና ግደ እዩ። ሃንደበት ዶ ድንገት መጺኡ ድምፂ መፂኡ ካብ ሰማይ። እግዚኣብሔር ኣምላኽ ዝተመስገነ ይኹን። ብድንገት ድማ መሰረት እታ ቤት እንታይ ኮነ? ተናወፀ። ናይ ምንታይ? ናይታ ቤት ማእሰርቲ እንታይ ኮይኑ? ተናዊፁ። ኣየናይ መሰረት? ነገራት ካብ መሰረቱ ክነቓነቕ ድሕር ደኣ ደሊኻዮ፣ ኖ ዝኸብድ ነገር ድሕር ደኣ ክነቓነቕ ደሊኻዮ፣ ክንገብሮ ዘለና ሓደ ነገር እንታይ እዩ? ኣምልኾ እዩ። ምስጋና እዩ። ምስጋና እዩ ነገራት ዝገላብጦ። ንኣምላኽ ከነምልኾ ከለና ኢና ዝገላብጦ። ናተይ ናትኩምን ብርቱዕ ድምፂ ከዕርዮ ኣይክእል። ዓውዳና ኣየብሎ፣ ምጽብባቕና ኣየዕርዮ። ዘዕርዮ ነገር መን እዩ ድሕር ደኣ ኢልና፣ ኣምልኾን ምስጋናን ጸሎትን ክንገብር ከለና ግን ነገራት ክገላበጥ እዩ። ምንቕናቕ ዝመጽእ ብምንታይ እዩ? ብኣምልኾ፣ ብጸሎት፣ ብምስጋና ኣብ ቅድሚ እግዚኣብሔር ክንቀርብ ከለና ነገራት ይገላበጥ። ሓንቲ መዝሙር ነይራ፣ ስኢልናያ እታ ቴክስት፣ በቃ ንሳ ይኮና፣ ብምስጋና ጥራይ ክጽበየካየ፣ ሕቶይ ተመሊሱ ኣነስ ክሪኦየ ትብል መዝሙር እያ ሓሲብናያ ነርና። ብዝኾነ ግን ልክዕ ብምስጋና ጥራይ ተጸባበ። ንእግዚኣብሔር እንዳመስገንና ንጸባበ። ምጉርምራም ግዜ ይቐትለልና። ምጉርምራም የናውሐልና። ምጉርምራም ገለ ነገር በቃ የዘናግዓልና። ንኣምላኽ ከነመስግኖ ከለና፣ ንኣምላኽ ከነምልኾ ከለና፣ ኣብ ቅድሚ እግዚኣብሔር ኩሉ ግዜ ክንቀርብ ከለና ግን እቲ ዝናወጽ እንታይ ክኸውን እዩ? ክናወጽ እዩ። እታ ቤት ካብ መሰረታ ተኾነት ተናወጸት። ነገራት ኩሉ ደኣሰረና፣ ከባቢና ኩሉ ኣጠምጢሙ ዝሓዞ፣ ኣጽኒዑ ዝሓዞ መሰረት ዝገበረ ንሱ እንታይ ይኸውን? ይናወጽ። የንቀጥቅጥ። ሃሌሉያ። የሱስ ጎይታ እዩ። ብድንገት ክዝናወጽ፣ ብርቱዕ ምንድቕዳቕ ምድሪ ድማ ኮነ። ዘገርም እዩ። ማን ምንድቕዳቕ ምድሪ ከማን ኣይኮነን ዘሎ፣ ብርቱዕ እዩ ዝብሎ ዘሎ። ይዕቀን እዩ፣ ምሽ ሓቂ ዓቐን ኣሎ ድዩ? እቲ ዝበርትዐ ክንደይ? 7 ነጥቢ ገለ መለ፣ 8፣ ካብኡ ንላዕሊ ክሳብ 10ስ በቃ ነገራት ዓነውነው ከብል ይኽእል እዩ። ኣነ ዝበጻሕኽዋ ማለት እዩ። ናይዚኦም ከ እንታይ ዘሎ? ብርቱዕ እዩ ዝብል ዘሎ። እንታይ ዓይነት ገለ ኮን ኣምጺኡ ይኸውን? እንታይ ዓይነት ስግኣት ከ ኣምጺኡ ይኸውን? እንታይ ኣብቲ ከባቢ እንታይ ነገር ፈጢሩ ይኸውን? ምኽንያቱ ምድሪ ኣንቀጥቂጣ። ናይ ክልተ ሰባት ኣምልኾ፣ ናይ ክልተ ሰባት መዝሙር፣ ናይ ክልተ ሰባት ምስጋና። እሞ ኣበይ ኮንካ? ኣብ ቤት ማእሰርቲ። እኳ ደኣ ኣብ መድረኽ ዘለዎ ኣይኮነ፣ መቕደስ ዘይኮነ፣ ገለ ዘይኮነ፣ እዚ ኣብ ቤት ማእሰርቲ ኮይኖም። ብእውነት ኣነ ኣብ ቅድሚ ኣምላኽ ነግረኩም ኣለኹ። ነገራቶም ክፍትሓሎም ኢሎም ዘይኮኑስ፣ ነገራቶም ክፍትሓሎም፣ ሽግራቶም ክዕረየሎም ኢሎም ዘይኮኑ፣ ንኣምላኽ ዝግብኦ ክብሪ ክህብዎ ከለዉ ጥራይ ኢና ንርኢ ዘለና። ኣብዚ ግዜ እዚ እዩ ኣምላኽ ዝሰምዕ። ኣብዚ ግዜ እዚ እግዚኣብሔር ነገራት ዝፈትሖ። ምእንቲ ኢልካ ወይ ከዓ ምእንቲ እዚኣ ነገር እዚኣ ኣነ ሎምዓልቲ ከምልኽ ኣይበሃልን እዩ። ከመይ? ንኣምላኽ ኣምልኾ ስለ ዝግብኦ። ስለ ዝግብኣካ ኢልና ክንዝምር ጸኒሕና። ስለ ዝግብኦ ንኣምላኽ ከተምልኾ ከለኻ፣ ስለ ዝግብኦ ኣብ ቅድሚኡ ክትቀርብ ከለኻ፣ ስለ ዝግብኦ ክብሪ ክትህብ ከለኻ፣ ስለ ዝግብኦ ከተመስግኖ ከለኻ፣ ብድንገት ከኣ እግዚኣብሔር ከኣ ምድሪ የንቀጥቅጣ ማለት እዩ። እንታይ እዩ? ካበይ ተፈጢሩ? ብዙሓት ፈላጣት እታ ካብ እንታይ እያ ተመሰረታ? እንታይ እያ? ስለምንታይ ምድሪ ተናዊጹ ኢልካ ብዙሕ ምትዕቕቓን ክግበር ይከኣል እዩ። እቲ ጉዳይ ግና ብኣምልኾ እዩ መጺኡ። ብመዝሙር እዩ መጺኡ፣ ብምስጋና እዩ መጺኡ። ስለዚ ነገራት ክነቓንቕ ድሕር ደሊኻዮ፣ ኣብ ከባቢኻ ዝሓዘካ፣ ኣብ ህይወትና ዝሓዘና፣ ገለ ዝሓዘና፣ ንህይወትና ኣምልኾ ነላምዳ። ኣብ ገዛኻ ኮንካ ኣመስግን። ኣብ ገዛና ኮንና ነምልኽ፣ ንዘምር፣ እናቐነና ንኸይድ። ንእውነት ነገራት እናወደቐ እዩ ዝኸይድ። ዙርያና ብመላእኽቲ ተኸበቡ። እቶም መላእኽቲ እግዚኣብሔርሲ ኣብ ዙርያ እቶም ዝፈርህዎ ይነብር፣ እንታይ ከኣ ይገብሮም? የናግፎም ከኣኒ። ስለዚ እዩ ንኣምላኽ ክነምልኾ ከለና፣ ኣብ መኪና ኮንካ እንዳኸድካ፣ ኣብ ገገዲ እንዳኸድካ፣ ኣብ ክሽነ እንዳሰራሕካ፣ ኣብ ገለ እንዳገበርኪ፣ ገለ ገለ እንዳገበርካ፣ ስልካ ጥራይ ቃኒ። ከምዚ ናይ ህይወት ሓፍተይ ቀዳማይ እንታይ ዘሚራትና፣ ናይ መልኣክ እንዳ ዘሚራታ ጓይላ እንዳ? ሰይጣን እዝኑ ኣነስ ከቢረ እያ ትብል። በቃ ዜማ ናታ ገይራ ኣብ ዘሚራትና ኣነስ ከቢረ፣ ኣነስ ከቢረ እናበለት በቃ ዘሚራትና። ግን ክገርመኩም ግና ክንደይ ነገር ግን ኣንቀጥቂጥ እዩ። ናይ ጸላኢ ነገር ግን ኣፍሪሱ፣ ፈሪሱ እዩ። ሕጂ ምትዕርራይ ኣይኮነን። እታ መዝሙር ከምዚኣ ትዝመር ገለ ዝበሃል የለን። ብመንፈስ ኣምላኽ ኮንካ ድላያ ትኹን፣ ዋላ ገረውኛ ትሰማዕ፣ ዋላ ገለ፣ ዋላ ኮርማሕማሕ ይኹን፣ ዋላ ገለ እውን ብዘየገድስ፣ ብመንፈስ ጥራይ ኩን ግን ነገራት ዓነው ነው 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 ከተብሎ ኢኻ። ያ! ሃሌሉያ! ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። ኣምልኾ ጥራይ፣ ኣምልኾ ጥራይ፣ ኣምልክዮ ጥራይ፣ ኣመስግንዮ ጥራይ፣ ኣመስግን ጥራይ፣ ነገራት ኩሉ እንዳቐደቕ እዩ። እግዚኣብሔር ይመስገን። ስለዚ ኣብዚ ኩነታት እዚ ዝኾነ ድሕር ደኣ ኣሎ ኮይኑ፣ ብኡ ኸዓ ኩሉ እቲ መዓጾ እንታይ ተገብረ? ተኸፍተ። ኣነ ዝገረመትኒ ስኒ፣ እታ ማዕጾ እሳቶም ዘለዋ ሲመር ደይኮነሲ፣ ናይ ኩሉ ማዕጾ ናይ እሱራት ናይ ምምላእ እንታይ ኮይኑ? ተኸፊቱ። ናትካ ኣምልኾ፣ ብናትካ ዝማሬ፣ ብናትኪ ምስጋናሲ፣ ናትኪ ማዕጾ ጥራይ ደይኮነስ፣ ናይ ብዙሓት ማዕጾ ክኽፈት እዩ። ኣቱም ኣሕዋተይ፣ ናይ ክንደይ ሽግር ኮይና ንፈትሕ? ብምዝማርና፣ ብምምላኽና፣ ንኣምላኽ ብመንፈስ ኮይና ብምዝማርናስ፣ ናትኪ ጥራይ ደይኮነስ፣ ናይ ብዙሓት፣ ናይ ብዙሓት፣ ናይ ብዙሓት፣ ናይ ብዙሓት። ሓደ ግዜስ፣ ገዛውትና ሓዝሓዝ ማለት እዩ፣ ምሸት ምሸት ንዝምር ስለ ዝነበርና፣ ሓደ ግዜስ ከይዘመርና ኣምሲና፣ ከይዘመርና ደቂስና፣ ኣብ ኮልና ጸሎት ንግበር ገለ ተባሂሉ ማለት እዩ። እታ ምኽንያት ከኣ እንታይ እያ? ወተሃደራት መጺኦም። ወተሃደራት መጺኦም እንታይ ይብሉና ኣለዉ? ዝም በል፣ ዝም በል፣ ጠው፣ በቃ፣ ካብ ቀበሌ እዮም መጺኦም። ጠጠው ኣቢሎምና። ከይተምልኹ ኢሎምና፣ ከይዝምሩ፣ ገለ መለ ኢሎምና። እሞ ንሕና እምነትና፣ ኦኬ፣ ንሕና ክሳብ ከምዚ ሓይሊ ነበረና፣ በዓል ኣቦይ በዓል ኣደይ ግና፣ እዚኣ ንሕና እምነትና ኢና፣ እዚኣስ ክንገብራስ ብግዲ እዩ። ያው፣ እሞ በቃ ዓው ኣይትበሉ ኢሎምና ማለት እዩ። ሕራይ ዓው ኣይትበሉ ተባሂልና፣ ኣንስ ቀስ ኢልና ንዘምር። ሕጂ እቲ ገዛውትና እንታይ ኮይኑ? ደቢ ቅጭታ ተኸዳ ሎሚ መዓልቲ ደኣ ዘይዘመሩ። እንታይ ደኣ ሎም ኮይኖም ገለ። ንጽባሕ እዚ፣ ጸዊዖምና። ታምራ ዘይዘመርኩም፣ ዋላ መዓልቲ ዘይዘመርኩም። እቲ መዛሙራት ኩሉ ኣጽኒዖሞ። ብምንታይ? ብምስማዕ። ርኢኹም ዶ? ብምስማዕ ዓንተወይ። ንሕና ዋላ ክንዝምር፣ ንዝምር ኔርና ክንከውን ንኽእል ኢና፣ ምስ በዓል ኣቦና ኮይና ዋላ ኣገዲዶም ኮፍ በሉ እናበሉ ገለ። ኣብ ደገ ዝነበሩ ግን ይሰምዑ ነይሮም። እሶም ግን ይሰምዑ ነይሮም። ብምስማዕሲ እንታይ ደኣ ኾንካ እዮም እንደይዘመርኩም ሎም መዓልቲ? ስለምንታይ? ሽግሮም ምፍታሕ ስለ ዝነበረ። ነጻነት ይስምዖም ነይሩ። ይናገፉ ስለ ዝነበሩ ብመዝሙር። ስለዚ ሱቕ ኣይትበል። ንኣምላኽ ብምምላኽካ፣ ንኣምላኽ ብምግልጋልካ፣ ንኣምላኽ ብምዝማርካ ነገራት ክንደይ፣ ናይ ክንደይ ሰብ ኢኻ ትፈትሕ፣ ናይ ክንደይ ሽግር። ስለዚ ኣብ ኩሉ እግዚኣብሔር ዘቐሞና ቦታ፣ ኣብ ኩሉ እግዚኣብሔር ዝሃበና ስፍራ፣ ከነገልግሎ ዝሃበና ስፍራ፣ ብዘየገድስ እንታይ ኮንካ፣ ብዘየገድስ እንታይ ነገር ኮይኑ፣ እስኻ ኣምላኽ ተወፊኻ እንዳገልገልካ፣ እንዳኣምላኽካ፣ እንዳመስገንካዮ፣ ናትካን ናይ ከባቢኻን ዘበለ ኩሉ ነገራት ክትፈትሕ ትኽእል ኢኻ። የሱስ ጎይታ። ስለዚ ብዙሓት ክብሉኻ ይኽእሉ እዮም፣ "ተራ ሎም መዓልቲ ደይዘመረ፣ ተራ ሎም መዓልቲ ደየገልገለ፣ ተራ ሎም መዓልቲ ምዝማር ገዲፍዎ፣ ተራ ሎም መዓልቲ ደየገልገለ፣ ተራ ሎም መዓልቲ ቃል ኣምላኽ ገዲፍዎ። ብኡ እኮ ብዙሓት ኢና ንጸናናዕ ነርና፣ ብኣኡ እኮ ብዙሓት እዮም ዝጸናንዑ ነይሮም፣ ብኣኡ እኮ ብዙሓት እዮም ድባራትዑ ነይሮም፣ ብድምጽኺ እኮ ብዙሓት እዮም፣ ድምጽኺ ብምስማዕ እኮ ክንደይ እዮም ነገራቶም ድፍታሕ ነይሩ።" ኣበይ ኣለኺ? ኣበይ ኣለኻ? ኣበይ ኣሎ ትበሃል። ስለዚ ኩሉ ግዜ እግዚኣብሔር ዝሃበና ቦታ ተሓሊና ክንነብር ከኣ እግዚኣብሔር ከኣ ይደልየና ማለት እዩ። ምኽንያቱ ኣሎ ናትካ ዝተዓጽወ ጥራይ ኣይኮነስ ናይ ብዙሓት ነገራት ከኣ ክኽፈት ስለ ዝኾነ፣ ዝተዓጽወ ደበለ ኩሉ ክኽፈት ስለ ዝኾነ፣ ብምንታይ? ብናትና ናይ ኣምልኾን ናይ ዝማሬን ጸጋ ዝሃበና እግዚኣብሔር ኣገልግሎትና ማለት እዩ። ሃሌሉያ፣ የሱስ ጎይታ እዩ። ብኡ ብኡ መዓጽ ተኸፍተ፣ ናይ ኩላቶም መቑሒ እውን ተፈትሐ። ኣይገርምን? እቲኦም ዝዝምሩ ዘለዉ በቃ ምናልባት፣ I don't know፣ ኣይመስለንን እቲ መቓውሕ ገለመለ ክባታተኽ ኣይሓሰብዎ እውን፣ ኣብ ሓሳባቶም እውን ፍጺሙ ኣይነበረን። ንኣምላኽ ዝግብኦ ክብሪ ጥራይ እዮም ዝህቡ ነይሮም። ንሳቶም ተጸማሚኖም ተኣሳሲሮም እዮም ዘለዉ። እቶም ካልኦት እውን ከምኡ ተኣሳሲሮም እዮም ዘለዉ። ክብሪ እግዚኣብሔር ስለ ዝወረደ ግና ናታቶም ሰንሰለታት ተበታቲኹ፣ ናታቶም ጥራይ ዘይኮነ ከዓ ናይ ኩላቶም እሱራት ከዓ ብምሉእ ከዓ ተበታቲኹ። ዋ፣ ከመይ ዝበለ ናይ እግዚኣብሔር ሓይሊ እዩ። ከመይ ዝበለ ናይ እግዚኣብሔር ጸጋ እዩ። ከመይ ዝበለ ናይ እግዚኣብሔር መንፈስ እዩ ፈሲሱ። ክቡር ዝኾነ መንፈስ። ብእውነት ጎይታ ኣብታ ከተማ እቲኣ ምስዞም ክልተ ሰባት ጥራይ ነይሩ ማለት እዩ። እቲ ሓይሊ ኣምላኽ ፈሲሱ፣ እቲ ሓይሊ ኣምላኽ መጺኡ፣ መቐውሕ በበለ ኩሉ እንታይ ኮይኑ? ጥንግንግ ዘበለ ኩሉ፣ ጥንግንግ ዘበለ ኩሉ ብምሉእ ብምንታይ ኮይኑ? ብምስጋናን ብኣምልኾን ብዝማሬን እንታይ ኮይኑ? ተባታቲኹ። ስለዚ ኣየድልየካን ብዙሕ ጣዕዖ ምባል ኣየድልየናን እዩ። ብዙሕ ናትና ዝኾነ ማለት እዩ። ሓደ ሓደ ግዜ ጸሎት ኣሎ። ጸሎት ኣነ ክልተ ዓይነት ጸሎት እየ ዝፈልጥ። እቲ ሓደ ብኢንፎርሜሽን እዩ። ሓደ ነገር ኣጻሪኻ ገለ መረኺብካ ገለ መለሲ በቃ ኣብ ነገራት ጨቢጥካ ኣብ ኢድካ ሒዝካዮ፣ ከምቲ ቶማስ ኣብ ኢድካ ኣብ ዝኸየትኹሲ ኣይኣምንኒ፣ ነገራት ኩሉ ጭብጥ ኣድርጋ ምስ ሓዝካዮ ገለ መለ ሽዑ በኢየሱስ ምባል ኣይደለን። ሽዑ ነገራት ኣምፂኻ ክትቐርዮ ኣየድልየካን። ሓደ ካ እንታይ እዩ? ሬቬሌሽን ይበሃል። ሬቬሌሽን ማለት ምግላፅ ማለት እዩ። ይግለፀልካ፣ ብመንፈስ ይግለፀልካ። ኣብ ናይ እግዚኣብሔር መንፈስ ትኣቱ፣ እግዚኣብሔር የርእየካ ኩሉ ነገር። ዳን ሽዑ እቲ ክፍረስ ዘለዎ ሽዑ ተፍርሶ። ኖ ኖ ኣቢልካዮ ኣብ ጉባኤ መፂኻ ከዓ ንሽዑ ምስ ሰብካ ትምልኽ። ምስ ጉዳያት ሽዑ ኣይተተሓዞን ኢኻ። ኣብ ቤት ኣምላኽ መፂኻ ምንም ነገር ትገብር ነገር የብልካ። ደጊኻ ድሕሪ ወዲእኻዮ ተወዲኡ እዩ። ስለዚ ነገራት ክፍታሕ፣ ነገራት ክስበር፣ ነገራት ክዕረ ድሕር ደሊናዮ ብሓቂ ኣብቲ ምግላፅ ናይ እግዚኣብሔር እንዳእተና፣ ኣብቲ ናይ ኣምልኾ ቦታ እንዳእተና፣ ምስቲ ህዝብና ኣብቲ ኣምልኾ ውሽጢ እንዳእተና፣ ኖ እግዚኣብሔር መንፈሱ ኣፍሲሱ እንዳባረኸ ከሎ፣ እሳ እግዚኣብሔር ነገራት እንዳሰርሐ ከሎ ናትካ ዕዮ፣ ናተይ ዝግበር ነገር ዋላ ሓንቲ የብለይን፣ ዋላ ሓንቲ የብለይን። ስለዚ እዩ እቲ መቐውሕ ድማ ናይ ኩላቶም እንታይ ተኾነ? ተፈትሐ፣ ወደቐ። ዝኣስረካ ዘበለ ኩሉ ንፍታሕ ዝስበር ኣብ ናይ ኣምልኾ መንፈስ እዩ። እምነት ኣምለኽቲ ክንከውን፣ ዘመርቲ ክንከውን፣ ኣብ ቤትና ንዝምር። ዘማራይ ማለት ኣገልጋላይ ከምዚ ንሕና ኣምልኾ ንመርሕ ከምኡ ጥራይ ኣይኮነን። ንስኻ ናይ መዝሙር ጸጋ ኣለካ። ኣምልኾ ጥራይ ንጎይታ፣ ኣምልኽዮ ጥራይ ንኣምላኽ። እግዚኣብሔር ሽግራት ዝፈትሕ ኣምላኽ እዩ። ሃሌሉያ። ናይ ኣምልኾ ሓይሊ እሞ ብኡ ዝመጽእ ኸዓ ናይ እግዚኣብሔር ስራሕ መጀመርታ እንታይ ኮይኑ? እቲ ሓላው እስራት ምስ ተበራበረ ኸዓ ማዕጾ እታ ቤት ተኸፊቱ ረኣየ። እቶም እስራት ዝመለቑ መሲሉ ኸዓ ሰይፉ መሊሑ እንታይ ክገብር? ርእሱ ክቐትል ደለየ። ትረዩ? ነብሱ እንታይ ክገብር? ከጥፋእ ኣለዎ። ምኽንያቱ እንታይ ክኸውን እዩ? እስራት ኩሎም ወፂኦም እዮም። መን ይውፅኦም እዩ ዝበሃል? እዚ ሓላዊ እሱ እዩ ስለ ዝበሃል ቅድሚ ንሳቶም ዝቐትልኒ ኣነ ርእሰይ ባዕለይ ምጥፋእ ይሕሸኒ ድብል። ነገር ግን እቲ ቅብኣት ዘለዎ ሰብ፣ እቲ ናይ ኣምላኽ ሰብ ግን ከምኡ ገይሩ ግን ኣይሃደመን። ኣብ ማእኸል ነይሩ፣ ንዑ ከዓ ክድሕኖ ነይርዎ። ግደፍ ኢልዎ። ኖ ኖ ኖ ኖ፣ ኣየድልየካን እዩ። ፈጺምካ ከምዚ ገይረ ኣይትሕሰቦ ኢኻ፣ ንምስኻ ኣለና ኢልዎ። ንሕና ባዕልና ኣይኮናን ነገራትና በቲኽናዮ። ዝበትከልና ግን ኣብ ላዕሊ ሰማያት፣ ኖ ሰማየ ሰማያት፣ ኖ ጥሒሱ ዝመጽእ ጎይታ ንሱ እዩ ሰንሰለታትና በቲኽልና። ባዕልና ኣይፈታሕናዮን፣ ባዕልና ከዓ ኣይከፈትናዮን። ነዚ ማዕጾ እዚ ዝኸፈተ ጎይታ የሱስ ክርስቶስ እዩ። እሱ ምስ ከፈተ ሓደ እኳ ኣይዓጹን፣ እሱ ምስ ዓጸወ ከዓ ሓደ እኳ ኣይከፍትን እዩ። ባዕልና ነገራት ክንዓጹ ኣይንፈትን፣ ባዕልና ነገራት ክንከፍት ኣይንፈትን። ነገር ባዕሉ እዩ ዝገብሮ። ክኸፍት ተደልዩ ይኸፍት፣ ክዓጹ ተደልዩ ከዓኒ ይዓጹ። ስለዚ ነብስኻ ኣድሕን ኢሎም፣ ግደፍ ኢሎም። ናይ ኣምልኾ ሰብ ንሰባት ካብ ሓደጋ ከድሕን ይኽእል እዩ ማለት እዩ። እናዘመርካ ንኣምላኽ እንዳምለኽካዮ፣ እንዳመስገንካዮ ስኒ፣ ነቶም ነብሶም ከጥፍኡ ዝደልዩ ንዖም እንታይ ትገብር? ኣጆኻ፣ ኣጆኻ ኢልካ ናብ ምድሓን ትምጽእ ማለት እዩ ኢሉ ጨደረ ጴጥሮስ። ጳውሎስ ኩላትና ኣብዚ ኣለና ኢልዎ። ኩላትና ኣብዚ ኢና ዘለና። ኣብ ርእስኻ እከይ ኣይትግበር እናበለ ዓው ኢሉ ጨደረ። እሞ ንሱ ድማ መብራህቲ ሃቡኒ እናበለ ጎየየ። ራዕራዕ እናበለ እውን ጳውሎስን ሲላስን እንታይ ገበረሎም? ሰገደሎም። ሰገደሎም። እንታይ ከመይ ገይሩ የእትይዎም? ኣጽኒዑ ኣሲርዎም ነይሩ። ኣብ ልዕሊኦም ስልጣን ነይርዎ። ናይ እግዚኣብሔር መንፈስ ምስ መጸ ግና እንታይ ዝገብረካ? ንዓኻ ኣብ ልዕሊ እቲ ዝኣስረካ ነገር፣ ኣብ ልዕሊ እቲ ዝጸቕጠካ ነገር፣ ኣብ ልዕሊ እቲ ዝጥምጥመካ ነገር፣ ኣብ ልዕሊኡ እዩ ስልጣን ዝህበካ። ሃሌሉያ። የሱስ ጎይታ እዩ። ያ ኣብቲ ንዓናሲ ገለ ነገር ዝገብረና ኣብ ህይወትና፣ ኣብ መናብሮና፣ ኣብ ጉዕዞና፣ ኣብ ኩሉ ነገራት፣ ነገራት ዝኣስር ጠምጢሙ፣ በቃ በዚኣ ኣይሕልፎን እየ ዝብል፣ በዚኣ ኣይትኸይድን፣ በዚ ክትከተካ፣ በዚ ዝገብረካ፣ ንዕኡ ብምሉእ ጎይታ ብትኽትኽ ኣቢሉ ኣብ ልዕሊ በዓል ስልጣን ገብረካ። ሓደ መዓልቲ ከምዚ ኮይኑ ኣብ ብዙሕ ግዜ ብዛዕባ ናይ ስራሕ ኩነታት ስለ ዝዛረብ፣ ሶሪ፣ ግን ኣብቲ ኣብ መማሽንኦም ሲ ቴፕ ኣላቶም። ገሊኦም ቴፕ ሰምዑ፣ ገሊኦም ዓው ኣቢሎም ኣብቲ ጥቕኦም እንታይ ይገብሩ፣ ገሊኦም ኣብቲ ዳውን ገለ። ሕጂ ሙዚቃ እዮም ዝሰምዑ፣ ጀስት ሬድዮ ወሊዕኻ ገለ ትሰምዕ ማለት እዩ። ኣነ ከዓኒ ወይ ኣነ ጥራይ ደኣ ደይ ገብር ኢለ ከዓ ቴፕ ሒዘ ንእሽተይ ነይራትኒ፣ ናይ ኣምልኾ ናይ ጀርመን ገለ ቁሩብ ተተረድኦም ኢለ እየ ከዓ ሰገረ ማለት እዩ። ጀርመን ሒዘ ከይደ ኣብኡ ሃይሊገ ጋይስት ዝብል መዝሙር ኣላ፣ ንዓ ሒዘ ወሊዐ እየ። ሕጂ ሓደ ጀርመን እቶም ኣቦን ወድን ኣለዉ፣ የዕልለኩም ኣለኹ፣ ሳታኒስት እዮም። ኖርማል ብጣዕሚ እዮም ሳታን ዝኣምኑ ገለ መለ እዮም። ሕጂ እንታይ ይኸውን? እቲ ድምፂ ክንደይ ቴፕ ከለዎ ኣብቲ ማእኸል ንዩ እኮ ዘሎ። ኣነ ኣብዚ ኮይኑ ዝወላዕ ኣሕዋሲ ኣብቲ ኮይኑ ሰሚዕዋ ሄራውፍ ኢሉኒ። እንታይ ኮይኑ ገለ ሒዛ ባዴላ ገለ መለ ሒዙ ገለ ዝኾነ ነገር ሽዋሕ ኣብሎ። እንታይ ወሪድዎ ገለ ተገዲሰኒ። እንታይ ኮይኑ ኢልና ስቕ ንገብር። ተኸይታ መዝሙር፣ ሃይሊገ ጋይስት፣ ሲዲ! እንታይ ኮይኑ? እንታይ ይገብሩ? እዚ ሽግር ክሳብ ኮይኑ ገጨውጨው ምስ በለ፣ እንታይ ሽግር ተረኺቡ እንድዒ፣ በቃ፣ እሞ እዚ ናይ ስብሓት ዝሰምዖ ሙዚቃ ንሱ እዩ ዝርብሾ ዘሎ። ስለዚ እንታይ ይገበር ተባሂሉ ሽዑ፣ ኩለን ቴፕ ይጥፋ ተባሂለን። ይጥፋ ተባሂሉ። ሓደ ሰብ ሙዚቃ ከይሰምዕ ኩሉ ይጥፋ ተባሂሉ። ኩሉ ባዕሉ እቲ ሸፍ፣ እቲ ክሳይ ገለ ሙዚቃ ክሳይ ይሰምዕ ነይሩ እዩ ገለ መለ። መሊኡ ምድ ኣብል ኣንላጋይ ነይርዎ ቦክስታት ገለ ወሊዑ። በሎ ጥፋያ፣ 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 ጥፋያ። እንታይ ተባሂሉ ሽዑ? ኩልኹም ሄድፎን ጌርኩም ኣብዚኣ ዝኹም የእትኹም ስምዑ ተባሂሉ። ስፍራ ጸላኢ ይናወጽ። በቃ ኣብ ሰፈር ጸላእተይ ትብል ሽዑ ምንዋጽ ይስማዕ ኣብ ቤቶም። ምንዋጽ ይስማዕ ኣብ ስፍሮም። ይናወጹ ስፍሮም ኮይኖም። ኣብ ርሑቕ ኮንካ፣ ኣበይ ኣለኻ፣ ንስኻ ኮንካ ተምልኽ ዘለኻስ፣ ኣብቲ ኮይኑ እንታይ ይገብር ጸላኢ? ኡይ ይብል። ይናወጽ ማለት እዩ። የሕዋተይ፣ ናተይ ናትኩም ኣምልኾ፣ ናተይ ናትኩም ምዝማር፣ እንታይ ይገብር? ስፍራ ጸላኢ እንታይ ይገብሮ? የናውጾ፣ የናዓንቆ የሕዋተይ። Let's go። ንኸይድ በዚ መንፈስ እዚ ንዕበ። እግዚኣብሔር ይመስገን። ዘይነበርኩም ኣብዚ ናይ ኣምልኾ መንፈስ? ማይ ጋድ ዝነበረና ናይ ኣምልኾ መንፈስ። ኦ ማይ ጋድ፣ ኣነ ነፍሰይ ፈሲሳ። ነፍሰይ ፈሲሳ። ከም ሓንቲ ነፍሲ ኮይንና፣ ሓደ ሰብ ይዝምር ከም ዘሎ፣ ከም ሓንቲ ኮይንና፣ ነገራት ሓደ እኮ፣ ነገር እኮ ዘይነበረካ፣ ምግጫው ኣብ ማእከል እኮ ዘይነበረ። ልክዕ እቲ ኣምልኾ መንፈስ ኣትየ፣ ኣነ ኣትየ፣ ኣነ ኣትየ። ፈሲሳ ነፍሰይ፣ ነፍሰይ ፈሲሳ፣ በቃ፣ ነፍሰይሲ ፍስስ፣ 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 ፍስስ ኢላ፣ በቃ። ሃሌሉያ። ነገራት ክወድቕ ከሎ ርእየ፣ ነገራት ክወድቕ ከሎ ርእየ፣ ነገራት ክረግፍ ከሎ ርእየ ነይረ። ንኣምላኽ የመስግኖ ነይረ። ክንደይ ነገራት ክፍታሕ ርእየ ነይረ። ክንደይ ነገራት ክወድቕ ይርእየ ነይረ። ክንደይ ነገራት ክውቃዕ ይርእየ ነይረ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኢና ኣብዚ ኣቲና እግዚኣብሔር ዝሃበና ዓቢ ጸጋ፣ እግዚኣብሔር ዝሃበና ዓቢ ናይ ኣምልኾ ሓይሊ ክንጥቀመሉ ኣብ ነፍሲ ወከፍና ዘሎ በዚ ክንዓቢ እግዚኣብሔር ይደልየና ማለት እዩ። ስለዚ ኢሎም ሰገደሎም። እቲ ከስግደካ ዝሓሰበ ነገር ንዓኻ ክሰግደልካ እዩ። እቲ ንዓኺ ክሰገድለይ ዝብለኪ ነበረ ተገምጢሉ ንዓኺ ክሰግደልኪ እዩ። ከተስግድዮም፣ ንጸላእትኺ ኩሎም ከተስግድዮም ኢኺ። ከተስግዶም ኢኻ። ሃሌሉያ። ስለዚ እዩ፣ ከምዚ እዩ እግዚኣብሔር ነገራት ክገላብጥ ከሎ ንርኢ። ንሕና ዘይሓሰብናዮ ነገር እግዚኣብሔር ዓቢ ነገር ይገብር። ናብ ግዳም ኣውፂእኻ ኢልዎም፣ ጎይተተይ ኢልዎም። በቃ እዚኦም ጎይተተይ ክበሃሉ እኮ ዘይሕሰቡ ዝነበሩ እኮ እዮም ጎይታ ተባሂሎም። ጎይተተይ፣ እንታይ ክገብር፣ እንታይ ክገብር፣ እንታይ ክገብር? ክድሕንሲ እንታይ ክገብር? ክድሕን፣ በቃ። ምኽንያቱ ሓይሊ ንፈሲሱ። ከመይ ገይሩ ቅድሚኦም ጠጠው ክብል ይኽእል? እዚ ሓይሊ እዚ ድሕሪ ደኣ ኣብዚ ቤት እዚ ፈሲሱ፣ እዛ ከተማ እዚኣሲ ዘይንወርሰሉ ምኽንያት የብሉን። ንህዝብና ዘይንወርሰሉ ምኽንያት የብሉን። ሓደስ እንታይ ኢላኒ? ከም ጳውሎስን ሲላስን ሓንቲ ነፍሲ ኮይኖም ንኣምላኽ ክብሪ ድሃቦ፣ ብሓቂ ማእከል ኣብ ሓንቲ ነፍሲ ምሳሌ ኮይንና ድሕር ደኣ ኣምሊኽናዮ፣ ሽዑ ክመጽእ እዩ እግዚኣብሔር፣ ተኣምራት ክገብር እዩ ኣብዚ ቤት ማለት እዩ። ተኣምራት ክንርኢ ኢና። እቲ ተኣምራት ከኣኒ ንሕና ተኣምራት ጌርናልና ብዛዕባ ርእስና ገለመለ ክሳይ ንገብሮ ደይኮነስ፣ ንምድሓን ነፍሳት ወንጌል ምእንቲ ብኡ ገይሩ ምኽንያት ክሰርሕ። ምኽንያቱ ሃዋርያት እንታይ እዮም ገይሮም? ነቲ ካብ ከርሲ ኣዲኡ ብልሙስ ዝተወልደስ እንታይ እዮም ገይሮሞ? ብኢየሱስ ክርስቶስ ስም ተንስእ እሞ ኪድ። ዳሕራይ ሕቶ መጺኦም፣ ስለምንታይ ከምኡ ጌርኩም? ዋ፣ ንሕና እንታይ ጌርና? ንሕና ስም፣ እታ ስም እያ። ስም የሱስ እያ። ነዚ ሰብ እዚ ዓንካር ዓንካር እንታይ ጌራቶ? ኣጽኒዓቶ። ስለዚ ንሕና ዝገበርናዮ ነገር የለን። ዝገበርዎ ዓቢ ነገር ግን እንታይ ነይሩ? 5,000 ነፍሳት ግን ብምኽንያት እታ ተኣምራት እንታይ ገይሮም? ተኣምራት እንተተገብረሲ ንኽብሪ ኣምላኽን ንነፍሳት ምድሓንን እንድሕር ደኣ ዘይከውን ኮይኑስ ሰባት እንታይ እሞ እዩ? ሰብ እኮ ሓውዩ እኮ እንደገና ክመውት ይኽእል እዩ። ተፈዊሱ እኮ መሊሱ ክመውት ይኽእል እዩ። ድሕር ደኣ ተኣምራት ኮይኑ ኣብዚ ፈውስን ተኣምራትን ድሕር ደኣ ገይሩ፣ ነፍሳት ድሕር ደኣ ደይድሕና ኮይነን ግና እንታይ ንዓና ንዝምናይ ካልእ ወላ ሓንቲ። ስለዚ ንየሱስ ክርስቶስ ሽም ንሕና ክንዝነየሉ ዘይኮነስ ንሱ ዜንኡ ክትውረየሉ፣ ሽሙ ክውረ ምእንቲ እዩ እግዚኣብሔር ኣብ ቤቱ ትምህርትን ተኣምራትን ዝገብር። ኢሎሞ እምበኣርከስ ብጎይታ የሱስ እንታይ ግበር? እመን እሞ ንስኻን ቤትካን ክትድሕኑ ኢኹም። ናይ ኣምልኾ ሰብ ነገራት ምስ ተበታተኸ፣ ተኣምራት ኣብ ማእከል፣ ኣብቲ ማእከል ህላውነቱ ኣትዩ ናይ እግዚኣብሔር ህላውነት ዘምጽእ ሰብ ንነፍሳት ናብ ምድሓን የድሕን ይእውጅ ማለት እዩ። ምድሓን፣ ተኣምራትሲ ምድሓን ከምጽእ ክኽእል ኣለዎ። እሞ እቲ ሰብ እቲ ከ እንታይ ኮነ ማለት እዩ? ብዘላ ቤቱ ኣሚና፣ ብምሉኦም እንታይ ኮኑ? ተጠሚቖም፣ ናብ ቤቱ ኣደይቡ ድማ ኣብ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩላቶም ስድራ ቤቱ እንታይ ገበረ? ተሓጎሰ። ርኢኹም ጎይታ? ንጎይታ ተሐጉሶ ነገር እንታይ እዩ? ልዕሊ ኩሉ፣ ንኩሉ፣ ልዕሊ ኩሉ ንጎይታ ተሐጉሶ። ኣብ ማእከል ተኣምራት ምግባር ኣይኮነን፣ ፈውሲ ኣይኮነን፣ እቲ ኣይኮነን። ሓደ ሰብ፣ ሓጢኣተኛ ሰብ ካብ ሓጢኣቱ ተነሲሑ ናብ ቤት ኣምላኽ፣ ናብ መንግስቲ ኣምላኽ ብምጽንባር ኣብ ሰማይ እግዚኣብሔር ዓብዪ በዓል፣ ዓብዪ ሓጎስ እዩ ዝገብር። ንሕና ኣይርድኣናን እዩ። That's why ኣነ ሓደ ሓደ ግዜ ኣነ ግርም እዩ ዝብለኒ። ጎይታ ይባርኽኪ በዛ በኺያ ቀዳማይ ጎይታ ተቐቢላ ገለ ኢልና መስዕለል እኳ ነቢዓ እኳ በዚ ኣነ ገሪሙኒ ነቢዓ ግርም ድምፂ ኢሉኒ ናይ ብሓቂ ድምፂ ኢሉኒ። ኣነ ከዓ ነብሳት ጎይታ ድሕር ዳ ተቐቢሎም ሰሚዕኻኒ እዛ ነብሰይ ከዓ ሕጎስ ትብል። በቃ ምክንያቱ እሰይ ሓጎስ እግዚኣብሔር ንሱ እዩ። ናይ እግዚኣብሔር ንእግዚኣብሔር ዝሕጉሶ ድሕር ደይሐጉሰና ኮይኑ ንእግዚኣብሔር ዘጉህዮ ድሕር ደየጉህየና ኮይኑ ንሕና እንታይ ኢና እሞ ማሕበረሰብ ናይ ሰብ ነገር ክንገብር ናብ ተኣኪብና ዘለና ክልተ እየን እዚአን። ናይ እግዚኣብሔር ሓጎስ ክሕጉሰና ክእል ኣሎ፣ ናይ እግዚኣብሔር ጓሂ ከዓኒ ክንጉህ ክንክእል ኣለና ማለት እዩ። እግዚኣብሔር ይመስገን። ስለዚ ኢሎም ጎይታ የሱስ ክርስቶስ ዓንተወይ ትንክፍ ኣቢለ ነይረ። ሃዋርያት ኣብ ዕፁብ ቦታ ኮይኖም እንዳጸለዩ ከለዉ ጎይታ እንታይ ኢልዎም? ሰላም ንዓኻትኩም ይኹን ምስ በሎም እንደገና ወንጌል ክነግሩ ከዓ እንታይ ሃቦም? ስልጣን ሃቦም። ካብ ፍርሃት ናብ ምንታይ? ናብ ስልጣን። ኣብ ቅድሚ እግዚኣብሔር ኣምላኽ ጎይታ ሰላሙ ድሕር ዳ ኣፍሲሱልና ህላውነቱ ድሕር ዳ ገሊጹ ካብ ፍርሃት ናብ ምንታይ? በዓል ስልጣን ኢኻ ትኸውን። ስልጣን ሃሊካ ኢኻ ትመላለስ። ኣብ ልዕሊ ምድሪ ብስልጣን ክንመላለስ እግዚኣብሔር ስልጣን ኩሉ እንታይ ገይረኩም ኣለኹ? ሂበኩም ኣለኹ። ስለዚ በዓል ስልጣን ኢኻ። ሸናዕ ክትብል ኣለካ እምበር እዩ ባህ ኢልካ ክትመላለስ ኣለካ። ዋዕ ክብሉኻ ከለዉ ሰባት እምበር ኣታ ንዓኻ ንርኢ ከለናስ ብርሃን ንርኢ ኣለና ክብሉኻ ክብሉ ከለዉ ንዓኻ ንርኢ ከለናስ ሓጎስ ሓጎስ ይስምዓና። ንስኻስ በቃ ኩሉ ግዜ ገዛና ተትመጽእ፣ ንስኻስ ኩሉ ግዜ በቃ ምሳና ተትኸውን፣ ንስኻስ ዓርከይ ተትኸውን፣ መሓዛይ ተትኸውን ክትበሃል ክትከኣል ኣለዎ። ኣብዚ ክንበጽሕ ክንክእል ኣለና። ኣሕዋት ነገራት ኩሉ ነገራት ክውዳእ ክኽእል ኣለዎ። ነገራት ኩሉ ክተዓራረኽ ክኽእል ኣለዎ። ከመይ ናይ እግዚኣብሔር ስራሕ ክንሰርሕ ዳ ኮና ናብዚ ዓይነት መንፈስ ክንመጽእ ኣለና። እግዚኣብሔር ይመስገን። ሰማዕናዮ ቃል ኣብ ልብና ሕድረልና። ኩላትና ሓቢርና ንጽሊ ኢና። እግዚኣብሔር ስም።